መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልዉ ተስፋ ይገብር። ከምቲ ትማሊ ዝበልኩኹም ኣብ ሓንቲ ቪድዮ ከዓኒ፣ እዚ ብዛዕባ ቀረጽ ክንቅጽሎ ኢና ማለት እዩ። ብዙሕ ስለ ዝኾነ በብሓደ ቪድዮ ገይረ ከቕርቦ ዝደሊ። ቅድሚ ኩሉ ከዓኒ ሓንቲ ኣርእስቲ ካልእ ኣላትኒ፣ ናይ ኪርሽንሽቶያ ትፈልጥዎ ትኾኑ። ኣብዚ ዓዲ እንድሕር ካቶሊክ ወይ ኤቫንጌሊሽ ኮይንካ ኪርሽንሽቶያ ክትከፍል ኣለካ። እዚ ማለት ከዓኒ እንታይ እዩ? 9 ካብ ሚእቲ እዩ። ኣብ መብዛሕትኡ ኣውራጃታት፣ 16 ኣውራጃ እየን ዘለዋ፣ ከምቲ ንስኻትኩም ትፈልጥዎ ከማን። ኣብ ባያን ኣብ ባድን-ቪርተንበርግ ከዓ 8 ካብ ሚእቲ ኢኻ ትኸፍል። እዚ ግን በዓል ተዋህዶ እንድሕር ኮንካ ኣይትኸፍሎን ኢኻ፣ ወይ ኣስላም እንድሕር ኮንካ ከማን ኣይትኸፍሎን ኢኻ። ቅድሚ ሕጂ ኣብዚ ቀረባ ግዜ ሰብ ስለ ዝሓተተኒ እየ። ስለዚ ኣብ ናትኩም ከዓኒ ፈትሽዎ እሞኒ፣ ትኸፍልዎ ዲኹም ኣይትኸፍልዎን። እንድሕር ተዋህዶ ኮንኩም ወይ ኣስላማይ ኮንኩም ከዓኒ፣ ወይ ድማ ሃይማኖት ዘይብሉ ሰብ ከማን ኣሎ፣ ክትከፍልዎ የብልኩምን። በቃ ኤቫንጌሊሽ ወይ ካቶሊሽ ጥራይ እዮም ዝኸፍልዎ። ወይ ዝኾነ ካልእ ሃይማኖት እንድሕር ኣለኩም ማለት እዩ፣ ክትሓቱ ትኽእሉ ኢኹም ማለት እዩ። ኣብቲ ኣምትስገሪሽት ኢኹም ትሓትዎ ዝበለጸ። ከማን እንድሕር ክትከፍሎ ጨሪሽካ ዘይደለኻ ከማን ናትካ ውሳነ እዩ። ካቶሊክ እንድሕር ኮንካ ንኣብነት ከማን ወይ ኤቫንጌሊሽ እንድሕር ኮንካ ግን ክትከፍሎ እንድሕር ዘይደለኻ፣ 9 ካብ ሚእቲ በዚሕኒ እዩ ወይ 8 ካብ ሚእቲ በዚሕኒ እዩ ዝብል ሰብ ከማን ኣሎ። ወይ ብጠቕላላ ዘይድግፎ፣ ኣነ ክኸፍሎ ይደልን እየ፣ ኣውስትሬትን ካብቲ ኬሸ ክገብር ደልየ ኢልካ ትጽሕፈሎም ነቲኦም ኣምትስገሪሽት፣ ሽዑ ክትወጽእ ትኽእል ኢኻ። ግን እዚ ክትገብርዎ እንድሕር ደሊኹም መሊስኩም ጽቡቅ ጌርኩም ሪሰርች ግበሩ፣ ወይ ንገሩኒ እንድሕር ዝያዳ ኢንፎርሜሽን ደሊኩም ማለት እዩ። በርከ ንኣብነት ኣብ ሓደ ኪንደርጋርተን ናይ ካቶሊክ ዝኾነ እንድሕር ትሰርሕ ኣለኻ፣ ከውፁኻ ይኽእሉ እዮም። እንድሕር ካብኡ ኣይከፍልን ኢልካ ብሕግስኒ ይፍቀደሎም እዩ። እሞ ኣብዚ ከዓ ክትሰርሕ ኣይትኽእልን ኢኻ ክብሉኻ። ቁሩብ ይገርም እዩ። ማለትስ ከምኡ ኣብ ጀርመን ክትርኢ ግን ይፍቀደሎም እዩ ብሕጊ። ስለዚ ቅድሚ ዝኾነ ነገር ምግባርኩም ምርግጋጽ ይሓይሽ። ወይስ ኪንደርጋርተን እንድሕር የድልየኩም ኮይኑ ከማን ብዙሕ ደስ ኣይብሎምን እዩ። ደቅኹም እንድሕር ኣብ ናይ ካቶሊክ ኪንደርጋርተን ይመሃሩ ኮይኖም፣ ያ፣ ደስ ኣይብሎምን እዩ ብሓጺሩ። እንድሕር ኣብቲ ወረቐት ክርእይዎ እንድዮም፣ ኣብቲ ኪርሽንሽቶያ ከም ዘይትኸፍሉ፣ እዚ ቀረጽ ናይ ቤተክርስትያን ከም ዘይትኸፍሉ፣ ስለዚ ደስ ኣይብሎምን እዩ። እዚኣ ከም ሓበሬታ ክህበኩም ይደሊ። ያ፣ ሓደ ሰብ ኣብዚ ቀረባ ግዜ ስለ ዝሓተተኒ፣ ከመይ ማለት እዩ፣ ስለምንታይ ኢኻ ከምኡ ትኸፍል፣ መን መን እዩ ክኸፍሎ ኣለዎ፣ ከይኸፈልካዮ ንክትተርፍ ትኽእል ዲኻ ኢሉ ሓቲትኒ። መቸም ንዓኹም ከኣ እዚኣ ክሕብረኩም ይደሊ። ኦኬ፣ በቲ ናይ ትማሊ ፕሮግራም ዝጀመርናዮ ከኣ ክንቅጽል ኢና ማለት እዩ። ሕጂ ከምቲ ትማሊ ዝበልኩኹም ኣብቲ ሓንቲ ቪድዮ 2018 ትብል ኣላ ኣብኣ። እሳ እንድሕር ርኢኹማ ጽቡቕ ነይሩ። ፐርከ ኩሉ ኣይደግሞን እየ፣ ግን ብእኡ ክቕጽል ስለ ዝኾንኩ እየ። ብጠቕላላ እቲ መንግስቲ ቅድሚ 2022 ዝነበረ ግዜ 1000 ኦይሮ ከም ቨርበኮስተንፓውሻለ፣ ኣርባይትኔመርፓውሻልቤትራግ ዝበሃል ብጠቕላላ ብሓፈሻዊ ካብቲ ዝኸፈልካዮ ስኒ የጉድሉልካ እዮም ማለት እዩ። ሕጂ እንድሕር ከምኡ ወይ ከምኡ ክትገብር ትኽእል ኢኻ፣ ወይ ድማኒ እቲ ንስራሕኻ ዘውጻኻዮ ወጻኢ እንድሕር ካብ 1000 ንላዕሊ ወይ ሎሚ ዓመት ካብ 2022 1200 እዩ ነይሩ፣ ካብኡ ንላዕሊ እንድሕር ኮይኑ ወይ ካብ 2023 1230 እዩ። እቲ ሕጊ ከምዚ ዝበልኩኹም ይቀያየር እዩ ኣብ ገሊኡ። ስለዚ ካብኡ ንላዕሊ እንድሕር ኮይኑ ግን በብሓደ ከማን ክትርእዮም ትኽእል ኢኻ። እዝን እዝን ወጻኢ ነይርኒ፣ እዝን እዝን ክትመልሱለይ ኣለኩም ወይ ካብቲ ናተይ ዝኸፈልክዎስ ከጉድሎ ይደሊ ክትብሉ ትኽእሉ ኢኹም ማለት እዩ። ሕጂ እዚአን ኩላትን እንታይ እንታይ ከም ዝኾና ኣብዚ ክነግረኩም ይደሊ ሎም መዓልቲ። ገሊኡ ከዓኒ ክገልጾ እየ ማለት እዩ ሎሚ። ኣብቲ ካልእ ቪድዮ ከዓኒ እቲ ዝተረፈ ክገልጾ እየ። ፐርከ ብዙሕ እዩ። ኦኬ፣ ብዛዕባ ከመይ ጌርካ ናብ ስራሕ ከም ትኸይድ፣ ኤንትፊያኑንግስፓውሻለ ዝበሃል ኣሎ። ከምቲ ዝበልኩ ኣብቲ ኣብቲ ቪድዮ ኣብኣ ክትሪኣ ትኽእል ኢኻ። ከምቲ ዝበልክዎ ክሳብ ብማኪና ከም ዝዘወርካ ክትብል ትኽእል ኢኻ። ብማኪና እንድሕር ዘይኸድካ ከማን፣ እቲአን ቀዳሞት 15 ኪሎ ሜትር ብ30 ሳንቲም እዮም ዝፅብፅብዎ። ካብ 21 ኪሎ ሜትር ከዓኒ ብ35 ሳንቲም፣ ካብ 2022 38 እዮም ከማን ዝፅብፅብዎ። እዚ ቤንዚን ገለመለ ስለ ዝኸበረ ኩሉ ኣብ ግምት እዮም ዝእትውዎ። ከምዚ ክብለኩም ከለኹ ከዓኒ፣ ከምቲ ሕጂ መደብ ገይሮም ዘሎ ካብ 2027 ናብ 35 ክንቅይሮ ኢና ይብሉ ኣለዉ። ግን ክንሪኦ ኢና ክሳብ ሽዑ ከዓኒ ማለት እዩ፣ ናይ መጻኢ ስለ ዝኾነ። ከምኡ ክብለኩም ከለኹም ከዓ ሓደ መገዲ ጥራዩ ከምቲ ዝበልኩኹም ድማ እቲኣ ዝሓፀረት መገዲ ማለት ስኒ በብዓይነቱ መገዲ ክህሉ ይኽእል እዩ፣ ናብ ስራሕካ ክትከደሉ ትኽእል፣ ግን እቲኣ ዝሓፀረት መገዲ ጥራይ ዝፍቀድ ማለት እዩ። ኦኬ፣ ካልእ ነጥቢ ከዓኒ ኡንፋልኮስትን እንታይ ማለት እዩ? እዚ ሓደጋ እንድሕር ተፈፂሙ ናብ ስራሕ እንዳኸድካ ወይ ድማኒ ብስራሕኻ ዝተላእኻሉ ቦታ ከማን ምስ ናይ ስራሕ ዝተተሓዘ ስለ ዝኾነ እሱ ከማን ኣብ ከምኡ ምስኡ እዩ ዝፅብፀብ ማለት እዩ። እቲ ሓደጋ ዝተፈፀመ ከዓኒ ኣገዳሲ ኣይኮነን። መን እዩ ተጋግዩ? ንስኻ ዲኻ ተጋጊኻ? እቲ ሓደ ድዩ ተጋግዩ? ሓደጋ ሓደጋ እዩ። ስለዚ ዝኾነ ወፃኢ ዝነበረካ ኣብቲ ግዜ እቲ እቲኦም ኢንሹራንስ ናትካ፣ ፈሲሄሩንግ ናትካ ዘይከፈልዎ ወይ ድማ እቲ ዘስራሓካ ትካል እንድሕር ዘይከፈሎ፣ ንመንግስቲ ክትሓትት ትኽእል ኢኻ ማለት እዩ። ክኸፍሉኻ፣ ካብቲ ዝቐረፅ ዝኸፈልካዮ ይቆርፅዎ ማለት እዩ። ከምኡ ከማን ዝኾነ ነገር ዝተባላሸወ ካብቲ ግዜ እቲ ያ ሓደጋ ዝተፈፀመ፣ ንኣብነት ላፕቶፕ ናትካ ተሰቢራ ወይ ቴሌፎንካ ተሰቢራ ኣብቲ ሓደጋ ብማኪና ዝተፈፀመ ኩሉ ዝኾነ ነገር ማለት እዩ። ወይ ድማኒ ያ ካልኣይ ማኪና ክትካረይ ነይርካ፣ ግን እቲኦም ፈሲሸሩን ኩሉ ኣይከፈልዎን። ስለዚ እቲ ዝተረፈ ባዕልኻ ዝኸፈልካዮ ከማን እቲኣ ማኪና ዝተኻረኻያ ኩሉ ስለ ዘይከፈልዎ ክትሓቶም ትኽእል ኢኻ። ዝኾነ ነገር ማለት እዩ። ማለት ስኒ ኣብ ከምኡ ክትሓቱ ኣለኩም። እዚ ኩሉ ክትብሎ ከማን በብሓደ ክትፅብፅቦ እዚ ከቢድ እንድዩ። ሓቂ ሓይሽ እቲኦም ደቂ ዓዲ ካብ ብንእሽቶኦም እዮም ዝፈልጥዎ፣ ኣብ ገዛ ይሰምዕዎ እዮም፣ ማለት ምስኡ እዮም ዝዓብዩ። ንዓና ግን ከምዚ ኢታት ኩሉ ሓድሽ እዩ። ስለዚ እንድሕር ሰሚዕካ ዘይትፈልጥ ከዓ ስኒ መሰል ከም ዘለካ ከማን ኣይትፈልጥን ኢኻ። ሕጂ ብኸምኡ እየ ከማን ኣነ ንዓኹም ክነግረኩም ዝደሊ ማለት እዩ። ስኒ ኣይትሓትትን ኢኻ ከማን ፐርከ ኣይትፈልጥን ኢኻ ማለትስ፣ ወላ ሓደ ከምኡ ሰሚዕካ እንድሕር ዘይትፈልጥ ኮንካ ከመይ ጌርካ ክትሓትት? ስለዚ ዝበለፀ ምሕታት ኩሉ ግዜ ኣገዳሲ እዩ። ዝኾነ ነገር ምስ ስራሕኻ ዝተተሓዘ ነገር እንድሕር ኮይኑ፣ ወይ ኣብ ኢንተርነት ባዕልኻ ትደልዮ ወይ እቲኦም ከምዚ ዝበልኩኻ ትማሊ ዝፈልጥ ሰብ ትሓትት ወይ ድማኒ እዚ ሽቶያብኻታ ትሓትት ማለት እዩ። እቲኦም ንኸምኡ ዘማኽሩኻ፣ ከምኡ እዩ ዝበለፀ ማለት እዩ። ሕጂ ንኣብነት እቲኣ ማኪናኻ ከማን ኣብ ደገ ኣላ፣ ኣብኡ ፓርክ ጌርካያ፣ ግን ንስኻ ኣብ ስራሕ ኣለኻ። ሽዑ ምስ ተመለስካ እቲኣ ማኪናኻ ተባላሽያ ትፀንሕ። ሰብ ያ ኣብኡ ኡንፋል ተፈፂሙ፣ ንስኻ ኣብ ስራሕ ከለኻ ሰብ ኣባላሽዋ ማለት እዩ፣ ብማኪና እንዳሓለፈ። እሱ ከማን ከም ኡንፋል፣ ከም ኣብ ናይ ስራሕ ኡንፋል እዩ ዝፅብፀብ። እዚ ክንፈልጦ ኣለና ማለት እዩ ኩላትና። ግን ሕጂ ኣገዳሲ ዝኾነ ከዓኒ እቲ ባዕልኻ ዝኸፈልካዮ ክኸውን ኣሎ። ሕጂ ንኣብነት እስኻ ሕጂ ናብቲኦም ፈሲሸኹም ሓቲትካ ንበሎ ወርሒ 11፣ ንሳቶም ከዓኒ ክሳብ እቲ ዝመፅእ ዘሎ ዓመት ኣይመለሱልካን። እስኻ ግን ኣብቲ ሽቶያ ኣክልያኹም ከዓኒ ፀብፂብካ ሂብካዮም ኣለኻ ንመንግስቲ ንኣብነት። ሕጂ እቲኦም ፈሲሸሮም ግን እቲ ዝመፅእ ዘሎ ዓመት ወርሒ 4 በል ቅድሚ ሕጂ ዓሚ ዝሓተትካና ወርሒ 11 ገንዘብካ ንመልሰልካ ኣለና ይብሉኻ። ሕጂ ንስኻ ካብ ክልተ ሰብ ክልተ ግዜ ከሲብካ ኣለኻ ማለት እዩ። በቲ እቲኦም ፈሲሸሮም ከፊሎምልካ ነዊሕ ግዜ እንዲ ዘድልዮም ንገሊኦም፣ በቲ ከዓኒ ንመንግስቲ ነጊርካ ኣይኸፈሉንን ኢልካዮም። ሕጂ ኣብዚ ከዓ ክንጥንቀቕ ዘለና ኩሉ ግዜ እቲ ዘመዝገብናዮ እንድሕር ብገለ ካልእ መገዲ ተመሊስና ናይ ግድን ከዓ ኣብቲ ሓደ ዓመት ኣብቲ ሓደ ዓመት ዘሎ ሽቶያኤርክሌሩንግ፣ ኣብቲ ሓደ ዓመት ከምኡ ሽቶያኤርክሌሩንግ ክትገብር ኣለካ ከማን ናይ ግድን። ፕርከት ዘይግባኣካ ገንዘብ ሒዝካ ኣለኻ ማለት እዩ፣ ወይ ተቐቢልካ ኣለኻ ማለት እዩ ካብ መንግስቲ ድሮ ዝመጻካ። ስለዚ ሸለል ክትብሎ ከማን የብልካን። እቲኣ ሓንቲ ትመጽእ ሽቶያኤርክሌሩንግ ናይ ግድን ክተመዝግቦ ኣለካ። ኖ ኖ፣ እዚኣ ከማን ኣይገብራን እየ፣ ክጸቕጣ እየ ገለ ኢልካ ከማን ክትሓልፎ የብልካን። ፕርከት ገንዘብ ተቐቢልካ ኣለኻ፣ እቲ ኣይግባኣካን እዩ ኣብቲ ግዜ እቲ ኖ። ስለ ካብቲኦም ቨርዚሸሩንግ ደንግዮም ዝብሉኻ ዘለዉ። ኦኬ፣ ከምኡ ከዓኒ ካልእ ነጥቢ ከዓ እንታይ እዩ? ኩሉ ስራሕ ክትደሊ ከለኻ፣ ዝኾነ ወፃኢ ዘለካ ናብ ስራሕ ክትደሊ ከለኻ፣ ናብኡ ዲኻ ገሽካ? እሱ መሊሰ ዝያዳ ክገልፀልኩም እየ ሎሚ። ከምኡ ከዓኒ 16 ኦይሮ ንኮንቶፊሩንግስገቢዮን ክትፅብፅበሎም ትኽእል ኢኻ፣ ንዓመት ማለት እዩ። ከመይ ምስ ከዓ ዝርድእዎ፣ ኣብቲ ናትካ ባንክ ስኒ ናይ ስራሕኻ ገንዘብ ጥራይ ኣይኮን ዘሎ፣ ብከምኡ 16 ቅርሺ ንዓመት ማለት እዩ። እንድሕር ቀፂልና ከዓኒ ፎርትቢልዱንግስኮስተን ማለት ከዓኒ ሴሚናር ድዩ፣ ኮችንግ ድዩ፣ ዝኾነ ነገር፣ ትምህርቲ እንድሕር ቀፂልካ ዝሕግዘካ፣ ጀርመን ከማን ክላስ እንድሕር ወሲድካ ባዕልኻ ዝኸፈልካዮ ማለት እዩ፣ ነቲ ስራሕኻ ክሕግዘካ ክእል እዩ ኣብ ጀርመን ስለ ትቕመጥ። ወይ እንግሊዝ እንድሕር ተማሂርካ ኣብ ስራሕኻ ስለ ዘድልየካ፣ ኣብ ኤርፖርት ዲኻ ትሰርሕ ወይ ኣብቲ ዘድልየካ ስራሕ ማለት እዩ፣ እሱ ከማን ክትፅብፅቦ ትኽእል ኢኻ። እሱ ከማን 100 ካብ 100 ክትፅብፅቦ ትኽእል ኢኻ ማለት እዩ። ወይ ድማ ዝኾነ ስራሕ ኣብ ካልእ ዝሰራሕኻዮ፣ ካብቲ ስራሕኻ ዝኸድካዮ ማለት እዩ፣ እሱ ከማን ይኸፍልዎ እዮም። እንድሕር እቲ ዘስራሓካ ዘሎ ትካል ዘይኸፈሎ ማለት እንድዩ። ከምኡ ከማን እንድሕር ኣብኡ ካብ 8 ሰዓት ንላዕሊ እንድሕር ከይድካ ማለት እዩ፣ ካብ ስራሕ፣ ካብቲ ዝበገስካሉ ካብ ገዛኻን ክሳብ ዝተመለስካሉን ልዕሊ 8 ሰዓት እንድሕር ኮይኑ፣ ወይ 8 ሰዓት እንድሕር ኮይኑ፣ ነናቱ ክፍሊት ኣለዎ ማለት እዩ። ኣብቲ ካልእ ቪድዮ ክነግረኩም እየ። 24 ሰዓት ምስ ምሕዳሩ እንድሕር ኮይኑ ከማን ከምኡ ካብ መንግስቲ ዝምለሰካ ገንዘብ ኣሎ ማለት እዩ። ኣገዳሲ እዩ ከማን። ሕጂ ንኣብነት ገሊኦም ምሽ ኮንስትራክሽን ወርከር ኣብቲ ከተማ ዝቕመጥሉ ይኮኑ ዝሰርሑ፣ ካልእ ከተማ ከይዶም ይሰርሑ፣ ግን ኣብኡ ከዓ ይቕንዩ ሰሙን ሙሉእ። ሕጂ እቲአን ኩለን ሰሙን ክትፅብፅበን ትኽእል ኢኻ። ብዝያዳ ግን ኣብቲ ካልእ ቪድዮ ክነግረኩም እየ። ሕጂ ብጠቕላላ ኣየናይ ኣየናይ ከም ዝኾነ እየ ክነግረኩም ዝደሊ፣ እሳ ንውሕ ዝበለት ስለ ዝኾነት። ከምኡ ከዓኒ ኣብ ገዛኻ ትሰርሕ እንድሕር ኮይንካ፣ ኦፊስ እንተለካ፣ ወይ ድማ ኣብ ሓደ፣ ያ፣ ኣብ ሳሎን ይኹን፣ ግን ሓደ ጣውላ ጥራይ እንድሕር ትጥቀም ኮይንካ፣ ነናቱ ክፍሊት ክመልሱልካ ይኽእሉ እዮም ማለት እዩ። ክተመዝግቦ ትኽእል ኢኻ ኣብቲ ሽቶያኤርክሌሩንግ። ከምኡ ከዓኒ እንድሕር እስኻ ኣብ ካልእ ከተማ ትሰርሕ ኮይንካ፣ እቲኦም ፋሚሊ ናትካ ግን ኣብ ካልእ ከተማ እንድሕር ይቕመጡ ኮይኖም፣ ኣብኡ ከማን መሰል ኣለካ ማለት እዩ። ፐርከ ክልተ ገዛ ኣለካ ኣብቲ ግዜ እቲ፣ እሱ ከማን ኣብ ከምኡ ከማን ይሕግዙኻ እዮም ማለት እዩ። ኣብቲ ሽቶያኤርክሌሩንግ ክትምዝግቦ ትኽእል ኢኻ። ከምኡ ከዓኒ እቲ ክዳውንቲ ናይ ስራሕኻ እንድሕር ሓፂብካዮ፣ ወይ እንዳ ሓፃባይ ኣሕፂብካዮ ወይ ኣብ ገዛኻ ሓፂብካዮ ነናቱ ክፍሊት ኣለዎ ማለት እዩ። እሱ ከማን ክተመዝግቦ ትኽእል ኢኻ። ከምኡ ከዓኒ ገዛ ንስራሕ ኢልካ እንድሕር ቀይርካ፣ ሕጂ ንኣብነት ኣብ ሓደ ገጠር ትቕመጥ ነርካ፣ ኣብኡ ከዓ ስራሕ ምርካብ ስኢንካ፣ በቃ እሞ ሕጅስ ናብ ዓቢ ከተማ ክኸይድ እየ እሞ፣ ኣብኡ ስራሕ ረኺበ ኣለኹ፣ ሓቲተዮም ስኒ ስራሕ ረኺበ ኣለኹ፣ ነቲ ስራሕ ኢለ ክቕይር እየ እንድሕር ኢልካዮም፣ ብጣዕሚ፣ ያ፣ ዳርጋ ኩሉ እዮም ኩሉ ክተመዝግቦ ትኽእል ኢኻ ኣብቲ ሽቶያኤርክሌሩንግ። ከማን ማክላ፣ ማክላ ማለት እቲኦም ደላላይ ድዩ ዝበሃል ብትግርኛ፣ እቲኦም ገዛ ዝረኽቡልካ ምሽ ትኸፍሎም ኢኻ ንዕኦም፣ ንዕኦም ናቶም ሓሳብ ከማን ኣብ ከምኡ ክተመዝግቦ ትኽእል ኢኻ። ከምኡ ከዓኒ ዝኾነ ነገር ንስራሕኻ ዘድልየካ ኣቑሑት እንድሕር ተባላሽዩ፣ ንኣብነት ላፕቶፕ ናትካ ንስራሕ ከማን ትጥቀመላ ኢኻ፣ ተባላሽያ፣ እሱኢታት ከማን ክተመዝግቦ ትኽእል ኢኻ። ወይ ድማኒ ብሰንኪ ስራሕኻ ገለ ሓሚምካ እሞኒ፣ ንኣብነት ሕቖኻ ሓሚምካ፣ ሕቖኻ ከዓኒ ናይ ግድን ሓኪም እዝን እዝን የድልየካ ይብለካ። እቲኦም ቨርዚሸሩንግ፣ እቲኦም ናይ ሕክምና ቨርዚሸሩንግ ከም በዓል ኣኦካ እንድሕር ንሳቶም ዘይከፍሉልካ ኮይኖም፣ ባዕልኻ እዚ ክፈሎ እንድሕር ኢሎምኻ፣ ዝኾነ ነገር ንኣብነት ሕቖኻ እንድሕር ሓሚምካ፣ ንኣብነት ከምዚ ክስታይ ትገዝኦ ኣሎ፣ እዚ እንታይ ዝበሃል፣ ከምዚ ቁልፊ ዓይነት ትገዝኦ ኣሎ። ቁልፊ ክትገብር ትኽእል፣ ክቡር እዩ። ገሊኡ ፍርቁ ድዮም ገለ ይኸፍሉልካ እዮም እቲኦም ፈሲሸሩ፣ ገሊኡ ክፍሊት ግን ባዕልኻ ትኸፍሎ ኢኻ። እሱ ሕጂ እቲ ሪሲት የድልየካ እዩ። ሕጂ እዚአን ኩለን ዝበልኩኹም እንታይ ማለት እዩ? ኩሉ ምስ ስራሕኻ ዝተተኣሳሰረ ወፃኢ እዩ ሎም መዓልቲ ክነግረኩም ደልየ ዘለኹ። እዚአን እየን ዘለዋ ማለት እዩ። እዚ ኩሉ ወፃኢ ዝብሎ ዝፀናሕኹ ልዕሊ 1000 እንድሕር ኮይኑ፣ ልዕሊ እቲ ኣርባይትኔመርፓውሻል ቤትራግ እንድሕር ኮይኑ፣ ቨርበኮስተንፓውሻል በብዓይነቱ ሽም እዩ ዘለዎ፣ ከይትደናገሩ። እቲኣ 1000 ወይ 1200 ዝህቡኻ ልዕሊኡ እንድሕር ኮይኑ፣ ሪሲት ክተቕርበሎም ይሕሸካ። ትሕቲኡ እንድሕር ኮይኑ ግን፣ ትሕቲ እቲ ፓውሻል ቤትራግ እንድሕር ኮይኑ፣ በቲ ሓፈሻዊ ዝግምትዎ ንሳቶም እንድሕር ኮይኑ ግን፣ ኣብ ክንዲ በብሓደ ወረቓቕቲ ትደሊ፣ በቃ እቲኣ 1000 ትኣኽለኒ እያ፣ ኩሉ ምሉጽኒ ተሸፊንለዩ ኢልካ ከማን እዚ ኩሉ ዝብለካ ዘለኹ ኣየድልየካን እዩ። ግን ክቡር እንድሕር ነይሩ ኩሉ ግን ክትሕዞ ኣለካ እሞ እቲ ወረቐት ትእክቦ ትእክቦ ምሽ ሽዑ ትግምቶ። ብዙሕ እንድሕር ኮይኑ በብወረቐቱ ክተቕርበሎም ኣለካ። ብድሕሪት ከም ክጽሕፎ ኣለካ። ኣብኡ ክትሰደሎም ከለኻ፣ ከም ዝበለጸ ኣነ እንታይ እየ ዝገብር ኩሉ ግዜ፣ ኣብ ዓቢ ክስታይ ይልጥፎ ምሽ ሽዑ ምስኡ ከዓ ይጽሕፎ እንታይ ከም ዝኾነ፣ ስለምንታይ ከም ዝደሊ እዚ ገንዘብ። በርከሳቶም ከማን ብጽፉፍ እዩ ዘድልዮም። ከምዚ ንኣሽቱ ወረቓቕቲ ክስታይ ክገብሩ ኦሪጂናል ከዓ ክኸውን ኣለዎ። ሽዑ ከዓ ኣነ ምስኡ ለጢፈ ጥራይ ዘይኮነስ ታቤለ ይገብር። ከምዚ ኤክስል ሺት ገይረ ከምዚ ታቤለ ይገብር ማለት እዩ። እዚኣ ክቪቱንግ፣ እዚኣ ሪሲት፣ እዚኣ ንከምዚ ክንድዚ ሂበሉ፣ ነዝን ነዝን እዩ ነይሩ ኢልካ ከምዚ ታቤለ ትገብረሎም ማለት እዩ። ንዕኦም ከማን ብዙሕ ስራሕ እዩ፣ ቀሊል እዩ ከዓ። ከምኡ እንድሕር ጌርካሎም ከማን እሳቶም ስኒ ያ ቀልጢፎም ስርሖም ክገብሩ ይኽእሉ። ዓቢ ሓገዝ እዩ። ብዘይ ብኡ ከዓኒ ክስታይ ሽቶያ ብቓታ እንድሕር ኣለካ ከማን ከምኡ ክትቅርበሉ ሓይሽ። ስለምንታይ ወይ ዝኾነ ካልእ ሰብ እንድሕር ይገብሮ ኮይኑ ከማን ከምኡ እዩ ዝበለጸ። ወይ ድማ እስኻ ግበሮ እንድሕር ኢልካ ከዓ ዝያዳ ትኸፍል። ብዙሕ ማለት ግዜ ስለ ዝውድእ ከምዚ ስራሕ ባዕልኻ እንተጌርካ እዩ ዝበለጸ። ካብ ኩሉ ከዓኒ ባዕልኻ ብዝያዳ ከዓኒ ብጽፉፍ ትሰርሖ ማለት እዩ። ከማን ሓቂ ሓይሽ፣ ኣነ ከምዚ ዝፈልጦም ሕጂ ብዙሓት ጀርመናውያን ቀጻሊ እዮም ዝገብርዎ። ሽዑ እቲ ሽቶያ ኣክሊያኹም ክመጽእ ከሎ ጥራይ ዘይኮነስ ስቕ ኢሎም ኣይእክብዎን እዮም። ቀጻሊ ከምኣ እንድሕር ዝኾነ ሪሲት ኣላቶም መታን ከይርስዕዎ ክስታይ ይገብርዎ። ቀልጢፎም ኣብቲ ኣታቤለ የመዝግብዋ። ሓንቲ ፋይል ኣላቶም ኣብ ኮምፒውተር፣ ከምኣ ከዓ እቲ ኣብ ወረቐት ኣብ ቦታኣ የቐምጥዋ። ኣብ ሓደ ፋይል ይገብርዎ፣ እሱ ኸማን ኦርድና ይገብሩ። ብጣዕሚ እዩ ዝገርም ናይ ጀርመናውያን ሓቂ ሓይሽ፣ ያ ማለት ስኒ ክስታይ፣ ከምኡ ከዓ ዝበለጸ እዩ እንድሕር ክኢልናዮ፣ ዝበለጸ ከምኡ እዩ። ቀጻሊ እንድሕር ጌርካ ብሕልፊ ብዙሕ እንድሕር በብዓይነቱ ክስታይ ኣለካ ወረቓቕቲ፣ እቲ ዝበለጸ ከምኡ እዩ። ኣነ ንባዕለይ እሱኢታት ከምኡ ክቕይሮ ኣለኒ ማለት እዩ። ኣብዚ፣ ኤኒወይ፣ ሕጂ ኣገዳሲ ከዓኒ እንታይ እዩ፣ ምናልባት ዝኾነ ሪሲት እንድሕር ጠፊእካ ከማን ሓንቲ ሓበሬታ ንእሽተይ ከማን ክውስኸልኩም ዝደሊ፣ እንድሕር ምናልባት ጠፊእካ፣ "ኦይ፣ እቲኣ ሪሲት ኣበይ ከም ዝገበርኩዋ ደርቤያ እየ ከማን ዝኸውን" ገለ እንድሕር ኢልካ፣ ኩሉ ግዜ እቲ ኮንቶ ኣውሱግ፣ ኣብቲ ኮንቶ ኣውሱግ እንድሕር ብካርታ ከፊልካዮ፣ ኣብቲ ግዜ እቲ በቲ ናትካ ክሬዲት ካርድ እዩ ወይ ኢትሲ ካርድ ከፊልካዮ፣ ማለት ስኒ ዲጂታል እንድሕር ከፊልካዮ ብዝኾነ መገዲ ናይ ግድን ኣብቲ ኮንቶ ኣውሱግ፣ ስቴትመንት ኦፍ ኣካውንት፣ ካብቲ ባንክ ዝመጻካ ኩሉ ግዜ ክትሪኦ ትኽእል ኢኻ። እሱ ከዓ በጃኹም ሓዝዎ። እሱ ከማን ኣገዳሲ እዩ። ኩሉ ግዜ ኣብ ሓደ ኦርድና ኣየድልየንን እዩ፣ ደይ ገዛ ክራይ ከፊለ እየ፣ ደይ ዝኩሉ ከፊለ እየ ኢልካ ኣይትደርብዮ። ኣነ ብዙሓት ይፈልጥ ይድርብይዎ ወይ ኣየቐምጥዎን ኣይግደስሉን። ግን ኣገዳሲ እዩ፣ ዶኩመንት እዩ። በርከ ዝኾነ ነገር እንድሕር ኣሎ ኣብ መጻኢ ግዜ መሊስካ ነቲኦም ባንክ ክትሓቶም ያ ኣሸጋሪ እዩ። ገሊኦም ዝያዳ ከማን የኽፍሉኻ እዮም። በል እንድሕር ናይ ክንደይ ዓመተ ምህረት እዩ ነይሮም ኢሎም ሽዑ ሽዑ ይኮኑን ዝረኽቦስ ንዖም ስራሕ ኢኻ ትሓድገሎም ዘለኻ። ስለዚ ዝበለጸ ንዓኻ ከማን ከም ያ ፋይል እንድሕር ሒዝካዮ፣ እቲ ፋይል ከዓኒ እቲ ሪሲት እንድሕር ኣጥፊእኻዮ ከዓኒ ኣብቲኣ ኮንቶ ኣውስቱግ ክትረኽቦ ትኽእል ኢኻ። ወይ ድማ ብኮንቶ ዝኸፈልካዮ እቲ ዩበርቫይዙንግ ዝገበርካዮ ስኒ ኩሉ ነቲ ሽቶየርኤርክሌሩንግ ዝድልየካ ፍሉይ ጌርካ እንድሕር ኣቐሚጥካዮ ይሓይሽ። እዚኢታት ምፍላጥ ከዓኒ እንታይ መሲልኩም? ኦኬ፣ ደሓን ሽቶየርበራተር ኩሉ ክገብረለይ ኢልካ ከማን ሸለል ክትብል ትኽእል ኢኻ ምሽ ዶ? ግን እቲ ዝበለጸ ባዕልኻ ከማን ርድኢት እንድሕር ኣለካ እዩ። በርከ እሱ እንታይ እንታይ እዩ ዝገብር ዘሎ? ኩሉ ኸ የማልኦ ኣሎ ድዩ? ኩሉ ኸ እሱ ይዝክሮ ኣሎ ድዩ ኣብቲ ናተይ ኬዝ? እስኻ ባዕልኻ ስኒ ዝኾነ ኣንፈት የድልየካ እዩ። ከም ያ ዓሚል ናቱ ከማን ኣንፈት እንድሕር ኣለካ ኮይኑ ከማን እዩ ክትዛረብ ትኽእል ምስኡ፣ ክትሓቶ ትኽእል፣ መበገሲ እንድሕር ኣለካ። እዚ ኩሉ ዘቕርበልኩም ዘለኹ ያ ከም መበገሲ እዩ እምበር ከም ሓበሬታ እዩ በቃ። ስለዚ ስኒ እንድሕር ፈሊጥካዮ ጸኒሕካ ከዓኒ ካብ ብሕጂ ክተቐምጦ ትኽእል እቲ ወረቓቕቲ። እቲ ጸገም እንታይ እዩ? ድሕሪ 4 ዓመት ገለ ስኒ ኣበይካ እሞ ክትረኽቦ? ወይ ድሕሪ ዓመት ከማን ድሮ። ንሕና ኸዓ ብዙሕ ኣይንግደስን ኢና፣ ኣይለመድናዮን ከም ክንድዚ ወረቓቕቲ። ሓቂ ሓይሽ ኩሉ ሰብ ወረቐት ኣይፈቱን እዩ። እዚ ኸማን ብጠቕላላ ኣባና ጥራይ ኣይኮነን። ክንደይ መሓዙተይ ኣዕሩኽተይ ጸዓዱ ኸማን ማንም ሰብ ኣይፈቱን እዩ። ግን እሳቶም ሞር ዲሲፕሊን ኣለዎም እምበር እሳቶም ከማን ናቶም ሆቢ ማለት ኣይኮነን፣ ይፈትውዎ ማለት ኣይኮነን። እዚ ወረቓቕቲ እንተለዉ ከማን ሰባት ወረቐት ከምዚ ሪሲት ገለመለ ክስታይ ዝገብር እዚ ከምዚ ተገዲሱ ዘቐምጠሉ ከም ሆቢ ኦፍ ኮርስ ይህልዉ እዮም፣ ግን ውሑዳት ሰባት እዮም ብጠቕላላ ክንብሎ ዘለና። ስለዚስ ኣባና ጥራይ ኣይኮነን ወይ ክብለኩም ይደሊ። ጥራይ ንነብስና ቁሩብ ኣብ ከምኡ ዲሲፕሊን ክንገብር ኣለና። ንዓና ሽዑኡ ቀሊል እዩ። እቲ መወዳእታ ዓመት እንድሕር መጺኡስኒ ክስታይ ኣይከብደናን እዩ፣ ዓቐበት ከ ኣይኮነናን እዩ። ንሕና እኳ እቲ ሸለልትነት ብዙሕ ግዜ ስለምንታይ ዲና ንብል፣ ዋይ መን ከ ክእክቦ እዩ፣ ኣበይ ከ ክደልዮ እየ፣ ኣበይ ከ ክረኽቦ እየ ገለስ ኢልና ከይጀመርናዮ ክስታይ ነወዳድቆ። ከምኡ ከይኸውን መታን ከኣ ብሕልፊ እዚ ዓበይቲ ዓበይቲ ኮስት እንድሕር ኣለካ፣ ከምዚ ክብሎ ዝጸናሕኩ ገዛ ምቕያር ድዩ ገለ ድዩ፣ እሱስኒ ቀሊል ገንዘብ ኣይኮነን። ብሕልፊ ከኣ ሙሉእ ፋሚሊ እንድሕር ኮይኑ፣ ግን በይንኻ ከማን እንድሕር ኮይንካ ብዙሕ ኮስት እዩ እዚ። ምፍላጡ ከኣ ጽቡቕ እዩ። እቲ ቢሮክራሲ ብዛ ዓዲ ምፍላጥ ናስኒ ኣገዳሲ እየ ዝብሎ። ስለዚ እዚኤን እንድሕር ኣኪብናየን፣ ሙሉእ ዓመት እንድሕር ኣኪብናዮ ዝቐለለ እዩ። ሕጂ ኣብ መወዳእታ፣ ሓንሳብ መወዳእታ ክገልጸልኩም ዝደሊ ናይ ቤቨርቡንግስኮስተን እዩ። ናይ ቤቨርቡንግስኮስተን ከዓኒ ኣየናይ ኣየናይ እዩ መሲልኩም? ኩሉ ምስቲ ስራሕ ክትደሊ ከለኻ ዘድልየካ ማለት እዩ። ያ፣ ንኣብነት፣ ያ፣ ማለት ኩሉ እቲ ወረቓቕቲ ዲኻ ገዚእኻ፣ ሌፕቶፕ ኢልካ ዲኻ ገዚእኻ? ሕጂ ሌፕቶፕ እንድሕር ገዚእኻ ንስራሕ ኣይተድልየካን እያ ናይ ግድን። ማለት እቲኦም ስራሕ ንባዕሎም ይህቡኻ እዮም። እንድሕር ናይ ኦፊስ ስራሕ ኣለካ ባዕልኻ ኣይትገዝእን ኢኻ፣ ሓቂ ሓየሽ እያ። ግን ገሊኡ እንድሕር ትጥቀመላ ኮይንካ ወይ ድማ እቲ ናትካ ስራሕ እንድሕር ንስራሕካ ቁሩብ ገሊኡ ትጥቀመላ ኮይንካ 50 ካብ ሚእቲ ክተመዝግቦ ትኽእል ኢኻ። እቲኣ ሌፕቶፕ፣ I don't know፣ ሽሕን ገለ እንድሕር ነይራስ ፍርቁ ክተመዝግቦ ትኽእል ኢኻ ማለት እዩ። እዚ ከማን ኣገዳሲ ይብሎ ምፍላጡ። እንድሕር ንስራሕ ክትደልየላ ተጠቒምካላ፣ ኣብቲ ግዜ እቲ ስራሕ ኣይነበረካን ምሽ ዶ፣ ግን ተጠቒምካላ ንስራሕ ክትደሊ ወይ ድማ ኣብ ስራሕ ከለኻ ከማን ሕጂ ትጥቀመላ ኣለኻ፣ ሓዳሽ ከኣ ገዚእኻ። ስለዚ እዚ ከማን ክተመዝግቦ ትኽእል ኢኻ። ስራሕ እንድሕር ኣለካ ከማን፣ ስራሕ ኣለኒ ግን ስራሕ ክቕይር ደልየ፣ ብኸምኡ ሌፕቶፕ ገዚኤ 50 ካብ ሚእቲ ከኣነ ተመዝግቦ ማለት እዩ። ሕጂ እዚኢታት ኩሉ ምስቲ ቨርበኮስተንፓውሻለ እዩ ዝጽብጸብ ማለት እዩ። ከምኡ ከኣነ ኣገዳሲ ዝብሎ ኣባና ብሕልፊ እቲ እምበር ኩሉ ክነግረኩም እኳ ኣብዚ ክነውሓና እንድዩ። ከምኡ ከኣነ ኣገዳሲ ዝብሎ እንታይ እዩ? እዚ ምትርጓም ወረቓቕቲ፣ ንኣብነት ትምህርቲ ኤርትራ ዝገበርካዮ ወይ ዝኾነ፣ ያ፣ ትምህርቲ ወይ ዝኾነ ነገር ክስታይ ዘተርጎምካዮ ክትሓትት ኣለካ። ናይ ስራሕ እንድሕር ኮይኑ ይፍቀደልካ እዩ። ናይ መርዓ ድዩ ናይ ገለ ከማን ክትሓትት ኣለካ። እዚኢታት ክትሓትት ኣለካ። በርከ እቲ ወረቃቅቲ ካብ ኤርትራ ዝነበረስ ናብ ጀርመን ክተተርጉሞ እንድሕር ደሊኻ ወይ ቤግላውቢግን ክትገብሮ፣ ከምዚ ክተረጋግፅ ናይ ብሓቂ ምዃኑ፣ ኦሪጂናል ምዃኑ፣ እዚኢታት ሕጂ ክንደይ ውጭት እዩ ዘሎና። ወይ ጠበቃ ድዩ ክትሓትት ኣለካ። እዝን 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 ከይልካ ምስ ስራሕ ዝተተሓዘ ኣይኮነን እንድሕር ናይ መርዓ ኮይኑ ግን ክትሓትት ኣለካ። ናይ ስራሕ እንድሕር ኮይኑ ግን 100 ካብ 100 ይፍቀደልካ እዩ። እቲ ካልእ ከዓ ምፍታን፣ ዋይ ኖት? ከምኡ ከዓኒ ስራሕ እንድሕር ዓዲሞምኻ፣ እቲ ስራሕ፣ ገዛ፣ እቲ ስራሕ፣ ዓዲሞምኻ ምፃእ እሞ ንክንላለየካ ደሊና እንድሕር ኢሎምኻ፣ ሓቂ ሓየሽ፣ ኖርማል እሳቶም ክኸፍልዎ ኣለዎም። እዚ ከዓ ክነግረኩም እየ፣ እንድሕር ኖ፣ ኖ፣ ንኸፍሎን ኢና ኢሎምኻ ግን፣ ወይ ናብ ኣባይ ፃም ከማን ክትመዝግብ ትኽእል ኢኻ። እንድሕር ኣብቲ ግዜ እቲ ስራሕ ዘይብልካ ከምዝን ከምዝን ከይደ ነይረ ገይሸ፣ ኢልካ ሽዑ እቲ ይመልሱልካ እዮም ማለት እዩ። እሳቶም በቲ ትኬት ስደደልና ወይ ገለ ይብሉኻ እዮም። በቲ ናትካ ሽቶያ ኤክልያኹም እንድሕር ክትገብሮ ደሊኻ ግን ንኣብነት ትሰርሕ ኣለኻ እስኻ ሽዑ ምስ ኣባይ ፃምቲ ወላ ሓደ ክስታይ ስቱን የብልካን፣ ዝተኣሳሰር የብልካን ምስቲኦም መንግስቲ ምሽቶ። ሕጂ ግን ካብ ስራሕ ናብ ስራሕ ስለ ክትቅይር ዝደለኻ እንዳ ስራሕኻ ስራሕ ትደሊ ኣለኻ። ስለዚ ዝውጭት ኣለካ ማለት እዩ። ሕጂ፣ እንታይ እዮም ንሳቶም ከዓ ዝግምትዎ እዚ 38 ሳንቲም ን1 ኪሎ ሜትር ማለት እዩ። ከምዚ ሕጂ ዘሎ፣ ኣብዚ እዋን እዚ ናይ ቅድሚ ሕጂ ባዕልኹም ክትሓቱ ኣለኩም ማለት እዩ። ናይ ሕጂ ጥራይ ናይ 22 እየ ሕጂ ኣነ፣ ኣብዚ ቀሪበዮ ዘለኹ። ከምኡ ከዓኒ፣ ክትከይድ ከለኻን ክትምለስን ከለኻን እዩ። ከምቲ ናይ ስራሕ ሕጂ ስራሕ ኖርማል ክትሰርሕ ከለኻ ናይ ሓደ መገዲ እዮም ዝኸፍሉ። ኣብዚ ግን ስራሕ፣ ኢሎም ድሕር ፀዊዖምኻ ኢንተርቪው ክንፋለጠካ ደሊና ኢሎም፣ ክስታይ ክትፅብፅብ ትኽእል ኢኻ። 38 ሳንቲም፣ ሽዑኡ ወይ ድማ እቲ ትኬት ትሰደሎም ማለት እዩ። ከማን እቲ፣ እንድሕር ሓዲርካ ወይ ኣብኡ እሱ ከማን፣ 20 ኦይሮ ድዩ ገለ 20 ኦይሮ የፍቅዱልካ እዮም። ከምኡ ከዓኒ እንድሕር፣ 8 ሰዓት ጌርካ፣ ማለት ርሑቕ ዓዲ ስለ ዝነበረ፣ ከምኡ ከማን ካብ ሰዓት ክንድዚ ካብ ገዛ ይወፅአ፣ ሰዓት ክንድዚ ተመሊሰ፣ 8 ሰዓት እንድሕር ኮይነን፣ 14 ኦይሮ ከማን፣ ይፅብፅብዋ እዮም ነቲኣ መዓልቲ። ከመይ እንድሕር ኢልኩም፣ ፈፍሌጉንግስ ፓውሻለ እዩ ዝበሃል። እዚ ከዓ እንታይ እዩ? ኣብ መገዲ ክትበልዕ ኢኻ ወይ ክትሰቲ ኢኻ። ኦኬ፣ ኣብ ገዛኻ ከማን ትበልዕ ኢኻ፣ ትሰቲ ኢኻ። ብኸምኡ 14 ኦይሮ ጥራይ ይህቡኻ ማለት እዩ። በርከ ኣብ ገዛኻ ከማን ኣስቤዛ ባዕልኻ ኢኻ ትገብር። ስለዚ ኣብ መገዲ ዝያዳ ኢኻ ተውፅዶ። ሓቀይ ግን ስለ ኣብ መገዲ ዘለኻ ንስራሕ ኢልካ ኮለል ስለ ትብል ዘለኻ 14 ቅርሺ ይኸፍሉኻ ማለት እዩ። ወይ ትፅብፅበሉ ኣብኡ ተመዝግቦ ማለት እዩ። ብዙሕ ግዜ እንድሕር ጌሽካ ከዓ ከምኡ ናይ ስራሕ መገሻ እንድሕር ኮይኑ ከማን ከምኡ እዩ። ከምኡ እዩ። ብስራሕ እንድሕር ተላኢኽካ እቲኦም ስራሕ እቲ ናይ መገዲ ይኸፍሉልካ ባዕሎም፣ መሕደሪ ይኸፍሉልካ። ንኣብነት እቲ፣ ኣብ ደገ ዝወዓልካዮ ኣብ እቲ መግብኻ ግን ኣብ መገዲ ባዕልኻ ኢኻ ክትከፍሎ ዘለካ። ስራሕካ ኣይኮኑን ዝኸፍልዎ። ኣለዉ ገሊኦም ስራሕ ዝኸፍልዎ ክተመዝግቦ ትኽእል ኢኻ፣ ሽዑ እሳቶም ይኸፍልዎ። እሳቶም እንድሕር ከፊሎምኻ ግን ክትሓትት ኣይፍቀደልካን እዩ። እንድሕር ሓቲቶምኻ እንድሕር ዘይኸፈሉኻ ግን ክትሓትት ይፍቀደልካ እዩ ማለት እዩ። ከምኡ ከዓኒ እንድሕር ኣብኡ ሓዲርካ እቲ ገንዘብ ዝያዳ ኢኻ ትወሃብ። ንመግቢ ኢሎም ዝህቡኻ በርከ ቁርሲ ኣለካ፣ ገለ ኣለካ፣ 28 ኦይሮ ይኸውን ማለት እዩ። 24 ሰዓት እንድሕር ኮይኑ ከምኡ ገይሩ ይቕፅል ማለት እዩ። ድሕሪ ክልተ መዓልቲ እንድሕር ተመሊስካ፣ 28 ኦይሮ ኢኻ ክትፅብፅቦ ዘለካ። እዚኢታት ከምዚ ታቤል ኤክስ ሊስተ ጌርኩም ወይ ድማ ብኢድኩም ከማን ከከም፣ ኖርማል ፅፉፍ ታቤል እንድሕር ጌርኩም ብዙሕ መገሻታት እንድሕር ኣለኩም ከምኡ ክትገብሩ ኣለኩም። ብስራሕ ከማን እንድሕር ተላኢኽኩም እዚ ኣገዳሲ እዩ። ከምዚ ከማን ብዙሕ ገንዘብ እዩ ክመፃካ ዝኽእል። ብሕልፊ ብስራሕ ምኽንያት ብዙሕ ግዜ ናብ ካልእ ዓዲ እንድሕር ትኸይድ ኮንካ ኮንስትራክሽን ድዩ ወይ ኦፊስ እንዳስራሕኻ ኣብኡ ቆፀራታት ኣብ ደገ ኣብ ካልእ ዓዲ እንድሕር ኣለካ ኣብ ካልእ ከተማ ኣገዳሲ እዩ። ኣገዳሲ ከዓ ንመወዳእታ ሓንቲ ሕጊ ክብለኩም ዝደሊ በርከ ኣብ ብዙሓት ኣስተብሂለ፣ ባዕሎም ኣይነግሩኻን እዮም ሓቂ ሓይሽ ያ። ኣለዉ ብሩኻት ዝነግሩኻ ግን ኩሎም ኣይኮኑን። ሕጂ ንኣብነት ንኢንተርቪው ይዕድሙኻ ካብ ካልእ ዓዲ፣ ምፃእ ክንላለየካ ደሊና ኣለና ይብሉኻ። እቲ ዓዲ ከዓ ርሑቕ እዩ። ሕጂ ብቴሌፎን ደው ኢሎም ይነግሩኻ። ኦኬ፣ እንድሕር ብቴሌፎን ጥራይ ነጊሮም ዓዲሞምኻ ዕለት ክንድዚ ኣብዚ ንጽበየካ ኣለና ዓዲምናካ ኢሎምኻ ብቴሌፎን ጥራይ፣ ሓቂ ሓይሽ ብዙሕ ክትገብር ኣይትኽእልን ኢኻ። ኣብኡ ከለኻ ዝበለጸ ኩሉ ግዜ ብኢሜል እባ ስደዱለይ እቲኣ ቆጸራ ኣረጋግጹለይ ኢኻ ትብሎም። ዝበለጸ ከምኣ ኢኻ ትገብር። ከመይ እንድሕር ኢልካ ብሕልፊ ርሑቕ እንድሕር ኮይኑ እቲኣ ኢሜል እንድሕር ዓዲሞምኻ እሶም ክኸፍልዎ ኣለዎም፣ ኩሉ ክኸፍልዎ ኣለዎም። እቲ ሕጊ ከምኡ እዩ ዝብል። እቲ መገዲ መኸድን መምለስን እሳቶም ክኸፍሉልካ ኣለዎም። እንድሕር ክኸፍልዎ ዘይደለዩ ወይ ሓደ መገዲ ጥራይ ክኸፍልዎ ደልዮም ወይ ድማ ብዝኾነ ያ ንሕና ሓደ መገዲ ጥራይ ኢና ክንከፍሎ ንኽእል ገለ ኢሎምኻ ከኣ ኣብቲ ደብዳቤ ክጽሕፍዎ ኣለዎም። ኣብቲ ክዕድሙኻ ከለዉ ያ eindeutig ማለት ስኒ ብዘይምጥርጣር ኣብኡ ክጽሕፍዎ ኣለዎም። እንድሕር ዓዲሞምኻ ብጽሑፍ ዓዲሞምኻ እስኻ ከኣ ኬድካ በሉ እዚ ትኬት ክንዲ ዝኸፊለ ክትመልሱለይ ዶኒ እንድሕር ኢልካዮም ኖኖ ክብሉኻ ኣይፍቀደሎምን እዩ። ኣብቲ ደብዳቤ እንድሕር ዘይጸሓፍዎ ከማን ኣብቲ ደብዳቤ እንድሕር ስቕ ኢሎም ዓዲሞምኻ ጥራይ ክስታይ እዩ እዚ ክኸፍልዎ ይግብኦም እዩ። ወይ ክነግሩኻ ኣለዎም ኣቐዲሞም ወይ ድማ ክሳብ ክንድዚ ጥራይ ኢና ንኸፍል ከኣ ገሊኦም ይብሉ እዮም። ሕጂ ንኣብነት ርሑቕ እንድሕር ኮይኑ ብኣየር ትመጽእ ኮንካ ብርኪ ናይ ኣየር ትኬት ገሊኡ ክቡር እዩ ወይ ንኣብነት እየ ማለት ክሳብ ክንድዚ ንሕና ክንሽፍነልካ ኢና ክብሉ ይኽእሉ እዮም። ልዕሊኡ ግን ኣይንሽፍኖን ኢና። ስለዚ ናትካ ውሳነ እዩ ሽዕኡ። ግን መብዛሕትኡ ግዜ ሓቂ ሓይሽ እንድሕር ሓቲትካዮም ይኸፍሉኻ እዮም። ብርክት ሕጊ ንሳቶም ከማን ይፈልጥዎ እዮም። ግን ከምዚኣ ዝብለኩም ዘለኹ ብኢሜይል ስደዱለይ እባ እቲኣ ዕድመ ኢኻ ትብሎም። ከምኣ እንድሕር ሰዲዶም ከኣ እቲ ሕጊ ንሳቶም ካባና ንላዕሊ ስለ ዝፈልጥዎ ኖኖ ከማን ኣይብሉኻን እዮም። እዚኣ ክሕብረኩም ይደሊ። ከም በርከ ንሕና ብዙሕ ኣብ ከምዚ ሸለል ኢና ንብል፣ ባዕልና ኢና ንኸፍሎ ኩሉ። ያ ወይ ኣይንግደሰሉን ኢና ወይ ድማ መሰልና ከማን ሓንሳ ሓንሳ ኣይንፈልጥን ኢና። ሓቂ ሓይሽ እንድሕር እቲኣ ዕድመ ሰዲዶምልካ ወይ Probearbeit ከማን እንድሕር ኢሎምኻ ኖርማል እሱ ከማን ክኸፍልዎ ይግብኦም እዩ። ሓቂ ሓይሽ ኤኒወይ ግን ደሓን እዚ ክስታይ እንድዩ ነናትካ ስምምዕ እንድዩ። ገሊኦም ሕጂ ሓደ መዓልቲ ምጻእ Probearbeit ግበር ገለ ይብሉኻ እንድዮም። ግን ኖርማል እሱ ከማን ከም Pauschale ክህቡኻ ኣለዎ ይኽእሉ እዮም። ክትሓትት ትኽእል ኢኻ ማለት እዩ። በርከ ግዜኻ እዩ ከዓ ሓቂ ሓይሽ። ግን ኦኬ፣ እዚአን ነይረን ንሎመዓልቲ። ካብዚ ንላዕሊ ከይነውሕ ተስፋ ይገብር ጠቓሚ ክትረኽብዎ። ትማሊ ከዓ ነቲኣ ቪድዮ ሓቂ ሓይሽ ኣቐዲመ እየ ኦንላይን ክገብራ ደልየ ነይረ፣ ግን ቴክኒካል ፕሮብለም ነይርኒ። ከማን ሓሲበ ሽዑ ዶንጌ ስለ ዘእትኽዋ፣ ዋእ እምበርከስ ክእትዋ ዶ በርከ ናይ 2018 ከዓ ኩሉ ነይሩ። ግን I'm sorry፣ ያ ቅድሚኡ ክገብሮ ኣይከኣልኩን። I don't know፣ ከም ገለ ጸጊምኒ ነይሩ ብዙሕ ዓንቃፊ ነገር ኣጋጢምኒ ማለት እዩ በዚ ቴክኒክ። ኦኬ፣ and ካልእ ከዓኒ ሓደ ሰብ ኮመንት ጽሒፍለይ ነይሩ ብትግርኛ። እቲኣ ኮመንት ተረዲኣትኒ እያ፣ ብትግርኛ ኣንቢበያ ማለት እዩ። ግን ብትግርኛ ክምልስ ንዓይ ይኸብደኒ እዩ። ሓቂ ሓሽ ትግርኛ ኣብዚ እየ ተማሂረ። ስለዚ ያ፣ ስለዚ እቲ ሕቶ ናቱ ከማን ብዙሕ ንጹር ኣይነበረን። ግን ከምቲ ዝተረድኣኒ Steuerklasse 1 ኢሉ ኣሎ። ስለምንታይ ናይ ፋሚሊ ሓቲቶምኒ? ከምኡ እዩ ተረዲእኒ ንዓይ። ኣነ ከማን ንጹር ክምልሰሉ ይከኣልኩን፣ እቲ ቀንዲ ሕቶ ስለ ዘይተረድኣኒ። ሓቂ ሓይሽ በቲ ኣፕሊኬሽን ስለ ዝገበርካዮ ክርድኣኒ ኣይከኣለን። እቲ ኣፕሊኬሽን ኣነ ሕጂ ከመይ እዩ፣ ስለምንታይ እዩ ናብ ናይ ፋሚሊ ናይ ግድን ኢልካስ ኣነ ክምልሶ ኣይክእልን እየ። እዚኣ ክብለካ ይደሊ። ተስፋ ይገብር እቲኣ ኮመንት ተረዲኣትካ፣ እቲኣ መልሲ ተረዲኣትካ ክትከውን ናተይ። ግን ዝበለጸ እንታይ ክገብር እየ ንመጻኢ ግዜ ማለት እዩ፣ ኮመንት እንድሕር ጽሒፍኩምለይ እንታይ ሓሲበ፣ ኣነ ከዓኒ ኤክስትራ ቪድዮ ነቲ ሕቶታት ክምልስ ሓጻር ቪድዮ ክገብር ክፍትን እየ ማለት እዩ። እንድሕር ካልእ ድሕሪ ሕጂ ዝኾነ ኮመንት ኣሎ፣ እሱ እዩ ዝቐለለ መስለኒ ብትግርኛ ስለ ክምልስ ዘይክእል፣ ወይ ድማ ብጀርመን ወይ እንግሊዝ መልስልና እንድሕር ኢልኩምኒ ጸገም የብለይን። ዳን ክምልሰልኩም ይኽእል እየ። እንድሕር እንግሊዝ ወይ ጀርመን መልስልና ኢልኩምኒ ጸገም የለን። ብትግርኛ ከማን ቀጻሊ ክትጽሕፉ ትኽእሉ ኢኹም። እሱ እንድሕር ንዓኹም ይቐልል ኮይኑ ጸገም የብለይን። ምንባብ ያ፣ ደሓን እየ። ግዜ ክወስደለይ ግን ደሓን እየ። እቲ ምጽሓፍ ጥራይ ዘሸግረኒ። ስለዚ ተስፋ ይገብር ሓጊዛትካ ክትከውን እቲኣ መልሲ። ግን ዝበለፀ ከምቲ ዝበልኩኻ እዩ፣ ያ ነናቱ ኬስ ስለ ዘለና እቲ መጀመርያ ግዜ ናብ ስቶያበራተር እንተንኸይድ እዩ ዝበለፀ። ኣብ እግሪ መገደይ ከዓ መወዳእታ እንታይ ክብለኩም ይደሊ፣ እቲኦም ብሕጂ ስቶየርኤርክሌሩንግ ዘለኩም ሓንሳብ ፅንሑ እሞኒ ክሳብ እዚአን ቪድዮ ኩላተን ዝውድአን 2019 ዘለኩም ማለት እዩ፣ ካብኡ ንኔው ዘለኩም ማለት እዩ። እምበር እቲኦም 2018 ገይሮም ክኾኑ ተስፋ ይገብር፣ ኣይ ሆፕ። እቲኦም ድሕሪኡ ዘሎ ግዜ ግን ሓንሳብ ሓንሳብ ፅንሑ እሞኒ ክሳብ እዚአን ቪድዮ ኩላተን ዝውድአን ሽዑ ከዓ ክንሓስብ ኢና ኣየናይ መገዲ ይሓይሽ፣ ከመይ ይሓይሽ፣ ወይ እንታይ ኣነ ክተሓባበረኩም ይኽእል። ኣነ ንባዕለይ ከማን ሓደ ሓሳብ ኣለኒ፣ ግን ክንሪኦ ኢና እሞኒ ክስታይ ስለ ዘይወዳእኽዎ እቲ ጉዳይ ድሓር ከቕርበልኩም ክፍትን እየ። ሕጂ ሽዑ ብሓንሳብ ክስታይ ንገብር ማለት እዩ። ካብ እዚኣ ወርሒ እዚኣ ኩለን ክውድአን እየ። ኣብ መንጎ ግን ካልእ ቪድዮ ከማን ክእቱ ክፍትን እየ። በርከ ናይ ዝቐረፅ ቀረፅ ጥራይ ከማን ክተብፅሕ ስኒ ክተቕርብ ያ ቁርብ ክስታዩ ሰልቻዊ ንዓኹም ከማን ከይስልችወኩም ኤቭሪደይ ናይ ቀረፅ ጥራይ ክነምፅእ ኣብ መንጎ ምናልባት ካልእ ከምፅእ እየ። ግን እዚኣ ወርሒ እዚኣ ክሳብ መወዳእታ እዚ ወርሒ ኩለን እዚአን ሓሲበየን ዘለኹ ክስታይ ቪድዮታት ከቕርበልኩም ክፍትን እየ። ክሳብ ሕጂ ምሳይ ምፅናሕኩም ብጣዕሚ የመስግነኩም። ክሳብ ሕጂ ሳብስክራይብ ዝገበርኩም፣ ላይክ ዝገበርኩም ከዓ ብጣዕሚ የመስግነኩም። ያ ሞቲቬት ትገብሩኒ ዘለኹም ከዓ ከምኡ የመስግነኩም። ያ በቃ ኣብዚ ዘለናዮ ሰሰናዩ ይሃበና። ብሩኽ ምሸት፣ ሰሰናዩ ይትምነየልኩም። ክሳብ ካልኣይ ቪድዮ ብሩኽ ምሸት። ቻው።